ሰላም ሰላም ብሩኻት ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላምን ምሕረትን ምስ ነፍሲ ወከፍኩም ይኹን። ቅንኣት ቤትካ በልዓኒ ብዝብል ኣርእስቲ ካብ ቃል እግዚኣብሔር ክንርኢ ኢና። ቅንኣት፣ ቅዱስ ቅንኣት ኣሎ፣ ክፉእ ቅንኣት ኣሎ። ብዛዕባ እቲ ቅዱስ ቅንኣት እግዚኣብሔር ኢና ክንዛረብ እሞ፣ ቅንኣት ቤትካ በልዓኒ ብዝብል ኣርእስቲ ኣብ ቤት ኣምላኽ ከም ህዝቢ ኣምላኽ መጠን፣ ከም ኣመንቲ ክርስቶስ መጠን ቅንኣትና ክሳዕ ኣበይ ክበጽሕ ኣለዎ? ቅንኣት ከ እንታይ ይጠቅም? ዘይምቕናእ ከ ካብ ምንታይ እዩ? ምቕናእ ከ ኣብ ሓደ ሰብ ክስጉሞ ዘኽእሎ ሓይሊ እንታይ ይመስል ክንርኢ ኢና። እግዚኣብሔር ተመስገነ ይኹን። መበገሲና ካብ ወንጌል ዮሃንስ ምዕራፍ 14፣ ምዕራፍ 2 ካብ ፍቕዲ 14 ክሳዕ 17 ዘሎ ጎይታ የሱስ ዝገበሮ ግብሪ ኣብኡ ኣንቢብና ናብ ትምህርትና ክንሓልፍ ኢና። ኣብቲ መወዳእታ ሓደ ደቂቕ ክተርፎ ከሎ ግን ንሕሙማት ክጽሊ እሞ፣ ዘይቲ ሒዝኩም እስከ ጽንሑ፣ ብዝተፈላለየ መንገዲ ሰይጣን ዝዋግኣኩም፣ ሕማም ዝጻብኣኩም፣ ብሕማም ትሳቐዩ፣ ብክርስቶስ ድሮ ተኸፊሉ እዩ እሞ፣ ኣብ ኢሳያስ 53 ፍቕዲ 4፣ ንሱ ንሕማምና ጾሮ ተባሂሉ ጻሒፉ ኣሎ። እዚ ሓቂ እዩ እሞ፣ እግዚኣብሔር ዕዳና፣ ዕዳ ኣበሳና፣ ዕዳ ሓጢኣትና፣ ዕዳ መርገምና፣ ዕዳ ሕማምና ካብ ከፈሎሲ ንእመን በቲ ኣብ መስቀል ዝገበሮ እሞ ክንሓዊ ኢና። ኣብ ስሙ ማእለያ ዘይብሉ ሓይሊ ኣሎ እሞ ክትፍወሱ ኢኹም ብሽሙ። ስለ ዝተዳለዉ። ሕጂ ግና ናብቲ ቅንኣት ቤትካ በልዓኒ ዝብል ትምህርትና ክንሓልፍ ኢና። እግዚኣብሔር ክምህረና ንጸሊ። ቅዱስ ኣቦ፣ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። በዚ መዓልቲ እዚ ድማ ካብ ቅዱስ ቃልካ ክትምህረና፣ ተማሂርና ድማ ንዓኻ ንኽብሪ፣ ንሕና ድማ ኣብዛ ምድሪ እዚኣ ንፍቓድካ ንምግባር ባህ ከነብለካ ድማ፣ ንዓኻን ነቶም ዝሰምዑናን ድማ፣ ነቶም ብኣና ዝግልገሉን እግዚኣብሔር ኣቦ ንበረኸት ክንከውን ክትረድኣና ንጽሊ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብስም የሱስ ክርስቶስ ንኹሎም ሰማዕቲ ባርኽ። ኣሜን። እስከ ነንብቦ። ወንጌል ዮሃንስ ምዕራፍ 2 ካብ 14 ክሳዕ 17፣ ጎይታ የሱስ ናብ ቤት መቕደስ ኣትዩ ዝገበሮ ግብሪ ኣብኡ ተጻሒፉልና ኣሎ። እስከ ነንብቦ። ካብ ቁጽሪ 13 እንተንበብናዮ ንምርድኡ ይቐለልና። ፋስጋ ኣይሁድ ከኣ ቀሪቡ ነበረ። የሱስ እውን ናብ የሩሳሌም ደየበ። ኣብ ቤተ መቕደስ ከኣ ኣብዑርን ኣባጊዕን ኣራግብን ዝሸጡን ሸረፍቲ ተቐሚጦምን ረኸበ። ካብ ገመድ መግረፊ ገይሩ ኸኣ ምስተን ኣባጊዕን ኣብዑርን ንኹሎም ካብ ቤተ መቕደስ ኣውጽኦም። ንወርቂ እቶም ሸረፍቲ እውን ፋሕ ኣበሎ፣ ንሰደቆኦም ከኣ ደንከሎ። ነቶም ሸየጥቲ ኣራግብ ድማ፣ "እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎም። ደቀ መዛሙርቱ ኸኣ፣ "ቅንኣት ቤትካ በልዓኒ ጽሑፍ ከም ዘሎ ዘከሩ" ይብል። እዚ ኣብ መዝሙረ ዳዊት ምዕራፍ 69 ፍቕዲ 8ን 9ን ክርስቶስ ኣብ መስቀል ከሎ ብዛዕባኡ ተዘርበ፣ ኣብኡ ተጻሒፉ ኣሎ። ቅንኣት ቤትካ በልዓኒ። መን እያ እታ ቤት? ናይ እግዚኣብሔር ቤት። እንታይ ማለት እዩ በልዓኒ? ኣቃጸለኒ፣ ከም ሓዊ በልዓኒ እዩ ዝብል ዘሎ። ቅንኣት ናይ ቤት ኣምላኽ ዘለና ዲና? ንእግዚኣብሔር ንቐንእ ህዝቢ ዲና? ኣብ ኣገልግሎት እግዚኣብሔር፣ ኣብ ህዝቢ ኣምላኽ፣ ኣብ ዝተፈላለየ ናይ እግዚኣብሔር ዘይኮነ ስፍራታት ርኢና፣ ብሓዊ ከም ዝቃጸል ሰብ ቅንኣት ኣብ ውሽጥና ይለዓዓል ዶ? ሎሚ ቅንኣት ዝጠፍኣሉ ግዜ እዩ። ቅንኣት ንቤቱ፣ ቅንኣት ንዕዮ ኣምላኽ፣ ቅንኣት ነቲ ሰይጣን ዝፃወተሉ ህዝቢ ከተድሕኖ፣ ከተናግፎ፣ ቅንኣት ነቲ ትምህርቲ ዘይብሉ ህዝቢ ክትምህሮ፣ እቲ ሓቂ ከተፍልጦ፣ ቅንኣት ዝተፈላለየ ኣገልግሎት፣ ቅንኣት ንውህበታት መንፈስ ቅዱስ፣ ቅንኣት ንቅድስና፣ ቅንኣት ኣብ መንፈሳዊ ህይወትካ ለውጢ ክመጽእ ምድላይ፣ ቅንኣት ንምትጋህ ኣይትተሃከዩ ኢሉ ኣብ ሮሜ 12። ብመንፈስ ተቓጸሉ ንእግዚኣብሔር ከኣ ኣገልግሉ ዝብል ቃል ኣሎ ኣብ ሮሜ 12 ፍቕዲ 11። እስከ ነንብቦ እንታይ ዝብል ኣሎ ኣብ ሮሜ 12። ሃዋርያ ጳውሎስ ንሰብ ሮሜ ክጽሕፈሎም ከሎ እዚ ቃል እዚ ጽሒፉሎም ኣሎ። እንታይ ኢልዎም? ንምትጋህ ኣይትተሃከዩ፣ ትግሁ። ትግሃት ከ እንታይ ከምጽኣልኩም እዩ? ብመንፈስ ተቓጸሉ፣ ብመንፈስ ከቃጽለኩም እዩ። ሽዑ እዚ ብመንፈስ ምቅጻል ኢልዎ ዘሎ ቅንኣት፣ ምልዕዓል፣ ከም ሓዊ ዘቃጽለካ ምስ ኮነ፣ ብመንፈስ ቅዱስ ምቅጽጻል ኣብ ህይወትካ፣ እቲ ቅንኣት ምስ ዓበየ ንእግዚኣብሔር ተገልግል፣ ንእግዚኣብሔር ኣገልግሉ። ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ኣብ መወዳእታ ናይ ቅንኣት ፍረ ወይ ውጽኢት ንእግዚኣብሔር ምግልጋል እዩ። ነፍሲ ወከፍና ንእግዚኣብሔር ከነገልግል ተጸዊዕና ኣለና። እቲ ንሃይማኖቱ ዝቐንእ ፍልጠት ክህልዎ ኣለዎ። መቸም ፍልጠት ብዘይ ቅንኣት ከንቱ እዩ። ኣብ ሮሜ ምዕራፍ 10 እቶም ኣይሁድ ሲ ንጳውሎስ የሳጉግዎ ነይሮም። ስለምንታይ? ቅንኣት ሃይማኖት ኣለዎም፣ ግን እቲ ፍልጠት ብትኽክል ስለ ዘይረኸብዎ ጉጉይ ቅንኣት ኮይኑ ተረኺቡ ኣሎ። ኣብ ሮሜ ምዕራፍ 10 ፍቕዲ 1ን 2ን፣ ኣሕዋተየ፣ ብፍልጠት ደኣ ኣይኮነን እምበር ንኣምላኽ ቅንኣት ከም ዘለዎም ሲ ኣነ ምስክረሎም ኣለኹ እሞ፣ ንሳቶም ክድሕኑ ስሊኦም ሃረርታ ልበይን ናብ ኣምላኽ ጸሎተይን ኢሉ። የሳድድዎን የሳጉግዎን ነይሮም ንጳውሎስ። ንክርስቶስ ዘሳደድዎ እውን ንሳቶም እዮም። ጳውሎስ ንርእሱ እዚ ቅንኣት እዚ ነይርዎ፣ ግን ጉጉይ ቅንኣት። ስለዚ ጽቡቕ ቅንኣት ኣሎ፣ ጉጉይ ቅንኣት ኣሎ። ገሊኹም ንሃይማኖትኩም ትቐንኡ ኢኹም፣ ግን ፍልጠት ዘይብሉ። ንሃይማኖት ምቕናእ እኹል ኣይኮነን። እቲ እትገብሮ ዘለኻ ካብ ፍልጠት ተበገሰ፣ ካብ ሓቂ ተበገሰ እንተኾይኑ ጥራይ እዩ ንሰብ ዝጠቅም። ሃዋርያ ጳውሎስ ንሰብ ገላትያ ክጽሕፈሎም ከሎ ብቕንኣት ሰጓግ ማሕበር ኢሉ። ነታ ማሕበር ልክዕ ከምዞም ንዕኡ ዘሳጉግዎ ዘለዉ ይሰጉግ ነይሩ እዩ። ኣብ ገላትያ ምዕራፍ 1 ቁጽሪ 13ን 14ን እንታይ ኢሉ? ቀደም ብኣይሁድነት ክነብር ከለኹስ ነታ ማሕበር ኣምላኽ ብዘይ ልክዕ ከም ሰጎግክዋን ዘዕነኽዋን ሰሚዕኩም ኣለኹም። ነቲ ስርዓት ኣቦታተይ ኣዝየ እናቐናእኩ ከኣ ካብ ብዙሓት ኣብ ኣህዛብ ዘለዉ መሳቶይ ብኣይሁድነት ሓለፍ በልኩ ኢሉ። ነቲ ስርዓት ኣቦታተይ እናቐናእኩ፣ ንስርዓት ኣቦታትና ቀኒእና፣ ብዙሕ ዳሕራይ ንጠዓሰሉ ዝጎድእ ነገር ዝገበርና ክንህሉ ዝከኣል እዩ። እዚ ብዘይ ፍልጠት እንገብሮ ቅንኣት ዋጋ የብሉን፣ እኳ ደኣ ጉድኣቱ ይበዝሕ። ኣብዚ ግን ቅንኣት ቤትካ በልዓኒ። የሱስ ክርስቶስ ናብ ቤት መቕደስ መጺኡሲ እቲ ቤት ጸሎት ዝነበረስ ኣብኡ ዕዳጋ ዘርጊሖም ጣዋሉ ኣንቢሮም ገንዘብ ነቶም ኣባጊዕ ክዕድጉ፣ ርግብታት ክዕድጉ ዝመጹ፣ ነቲ መስዋእቲ ዝኸውን ዘሽርፉ፣ ኣብዑርን ከብትን ከኣ ከም ኣብ ሓደ ዕዳጋ ሓሙስ እትቕርቦ ዝቕርቡ፣ ነታ ቤት ኣምላኽ ዘይግቡኣ ዘይቦታኣ ዝሃብዋ፣ ጎይታ ቤተይ ይብል፣ ቤት ኣቦይ ከኣ ይብል። እታ ቤት ቤቱ እያ እሞ ኣብ ማቴዎስ ወይ ኣብ ማርቆስ ቤተይ ይብል፣ ኣብ ወንጌል ዮሃንስ ግና ቤት ኣቦይ ይብል። ምኽንያቱ እታ ቤት ቤት ኣቦኡ እያ፣ እታ ቤት ከኣ ቤቱ እያ። ኣብ ወንጌል ማቴዎስ እንድሕሪ 21 ኬድኩም ወይ ድማ ኣብ ማርቆስ ምዕራፍ 11 እዚ ዝብሎ ዘለኹ ክትረኽቦ ትኽእሉ ኢኹም። ኣብ ማቴዎስ 21 እንታይ ኢሉ ኣሎ? የሱስ ኢሉ ካብ ቁፅሪ 12 ክሳብ 17፣ የሱስ ናብ መቕደስ ኣምላኽ ኣተወ፣ ንኹሎም ሸየጥን ተሻየጥን ከዓ ካብ ቤት መቕደስ ኣውፀ፣ ሰደቓ ሸረፍትን መንበር ሸየጥ ርግብን ድማ ደንከለ። ንሱ ከዓ ቤተይ ቤት ጸሎት ትበሃል ጽሑፍ እዩ፣ ንስኻትኩም ግና በዓቲ ጓሓልት ገበርኩማ በሎም። ቤተይ ቤት ጸሎት ትበሃል ጽሑፍ እዩ፣ ንስኻትኩም ግና በዓቲ ጓሓልት ገበርኩማ። ቤተይ ክብል ከሎ ንርኢ። ዕውራትን ሓንካሳትን ከዓ ናብ መቕደስ ናብኡ መፁ፣ ንሱ ድማ ኣሕወዮም። ሰብ ክሓውየሉ፣ ሰብ ክሕጎሰሉ፣ ሰብ ክጽልየሉ ዝተገብአ ቦታ መሻቐጢ ገይሮሞ ማለት እዩ። እዚ ኣብ ኢሳያስ 56 ቤተይ ንኹሎም ህዝብታት ቤት ጸሎት ክትስምዓ ኣብኡ ድማ ክሐጉሶም እየ ኢሉ ተዛሪቡ ኣሎ። ስለዚ ኣብ ቤት ኣምላኽ ንዝግበር ዘይጽቡቕ ነገር ርኢና ሱቕ ዶ ንብል ወይስ ገለ ተግባር ንገብር? ቤት ኣምላኽ ቤትና እኮ እያ። ቤት ኣምላኽ እኮ ቤት ኣቦና እያ። ቤት ኣምላኽ እኮ ትግባኣና እያ። ስለዚ ጽቡቕ ክኸውን ቅንኣት ኣለና ዶ? ንምነ ዶ? ትምነይ ዶ? ትምነ ዶ? ኣብ ኢሳያስ 56 ዘንበብክዎ ቁፅሪ 7፣ ቤተይሲ ንኹሎም ህዝብታት ቤት ጸሎት ክስመ እዩ፣ ንሳቶም ከዓ ናብ ቅዱስ ከረነይ ከምፅኦም ኣብ ቤት ጸሎተይ ከዓ ክሐጉሶም እየ ይብል። ኣብኡ ድማ ንእግዚኣብሔር መስዋእቲ ይገብሩ ነይሮም ኣብ ብሉይ ኪዳን። ኣብ ሓድሽ ኪዳን ከዓ ሎሚ ህይወትና ንኣምላኽ ንኣገልግሎት ክንውፊ፣ ጸጋታት ኣባና ተገሊጹ ድማ በቲ ተዋህበ ጸጋታት ነቲ ኣብኡ ዘሎ ህዝቢ ከነገልግሎ ቅንኣት ኣለና ዶ? ቅንኣት ይብል ኣለኹ። ቅንኣት ንቅድስና፣ ቅንኣት ንኣገልግሎት፣ ቅንኣት ንውህበታት መንፈስ ቅዱስ፣ ቅንኣት ንውግእ፣ ውግእ እግዚኣብሔር ክንዋጋእ። እግዚኣብሔር ተመስገነ ይኹን። ዘይቀንእ ኣይወለድ ይብሉ ኣቦታት። ዘይቀንእ ቁም ነገር ኣይገብርን እዩ። ቅንኣት ናይ እግዚኣብሔር ቤት ክህልወና። ቅድም ኣብ ሮሜ 12:11 ዘንበብኩሞ ትግሃት ንጸሎት፣ ትግሃት ንቓል ኣምላኽ፣ ትግሃት ንናይ እግዚኣብሔር ነገር እንተ ደኣ ኣብ ውሽጥና እናማዕበለ ኸይዱ ብመንፈስ ንቃጸል፣ ውሽጣዊ ሰብና ቅንኣት ይመልእ፣ ናይ እግዚኣብሔር ቅንኣት ንማቐል፣ ድሓር ንእግዚኣብሔር ድማ ነገልግሎ። ትፈልጡ ዲኹም ካብቲ ሓደ ባህርያት ናይ እግዚኣብሔር ቅንኣት ከም ዝኾነ? እግዚኣብሔር ቀናእ ኣምላኽ እኳ እዩ። ኣነ እግዚኣብሔር ኣምላኽካ ቀናእ ኣምላኽ እየ እሞ ብዘይካይ ካልኦት ኣማልኽቲ ኣይትግበር ኢሉ ተቐዳመይቲ ትእዛዝ። እንድሕሪ ኣብ ክንዲ እግዚኣብሔር ካልእ ተኪእኩም ንኻልእ ተምልኹ ኮይንኩም የጽንተኩም እግዚኣብሔር፣ የጥፍኣኩም። ምኽንያቱ ብዘይካ ንዕኡ ንኻልእ ከነምልኽ ኣይተጸዋዕናን። ስለዚ እግዚኣብሔር ቀናእ እዩ። ብባህሪኡ እግዚኣብሔር ቀናእ እዩ። ዝባላዕ ሓዊ እዩ እግዚኣብሔር። ኣብ ዘዳግም ምዕራፍ 4 እዚ ቃል እዚ ተጻሒፉ ኣሎ። ኣነ እግዚኣብሔር ኣምላኽካ ቀናእ እየ፣ እኳ ደኣ ካልኦት ኣማልኽቲ ኣብ ቅድመይ ኣይትግበር ጥራይ ኣይኮነን ኢሉ፣ ስእልን ምስልን ከዓ ከይትገብር ኢሉ። ካብ እግዚኣብሔር ወጻኢ፣ እግዚኣብሔር መንፈስ እዩ፣ ዝረአ ኣይኮነ፣ ዝጭበጥ ኣይኮነ። ብእምነት ብውሽጥና ብመንፈስን ብሓቅን ክንሰግደሉ፣ ብመንፈስን ብሓቅን ከነገልግሎ እዩ ዝደሊ። እዚ ኣብ ወንጌል ዮሃንስ ምዕራፍ 4 ፍቕዲ 23 24 ተጻሒፉ ኣሎ። እዚ ዝብለኩም ዘለኹ ብዘዳግም እግዚኣብሔር ቀናእ ኣምላኽ ስለ ዝኾነ ተጠንቀቕ ኢልዎ ንህዝቢ እስራኤል። ንዓይ ንዓኻትኩምን ከዓ ሎሚ ካብ ቅንኣቱ ዝተላዕለ ብጀካይ ንኻልእ ኣይተምልኽ እናበለ ይዛረብ ኣሎ። ዘዳግም 4 ካብ 10 እንድሕሪ ኣንቢብኩም፣ ኣታ እስራኤል ኣብ ሆሬብ ኣብቲ ኸረን ሲና ማለት እዩ፣ ኣብ ቅድሚ እግዚኣብሔር ኣምላኽካ ዝቖምካላ መዓልቲ እግዚኣብሔር ኣምላኽ ነቶም ህዝቢ ኣብ ምድሪ ዝነብረለን ኩለን መዓልታት ምፍርሀይ ክመሃሩ ንደቆም ድማ ክምህሩስ ቃለይ ከስምዖም ናባይ ኣከቦም ኢሉ ተዛረበኒ ኢሉ ጸብጻብ ይህብ ኣሎ ሙሴ። ንስኻትኩም ድማ ቀረብኩም፣ ኣብ እግሪ እቲ ኸረን ከዓ ደው በልኩም። እቲ ኸረን እውን ክሳዕ ማእከል ሰማይ ሓዊ ይነድድ ነበረ፣ ጸልማትን ደመናን ጣቓን ድማ ነበሮ። እግዚኣብሔር ከዓ ካብ ውሽጢ እቲ ሓዊ ተዛረበኩም። ድምፂ ዘረብኡ ሰማዕኩም። ድምፂ ጥራይ እምበር መልክዕሲ ከቶ ኣይረአኹም። እቲ ትገብርዎ ዝኣዘዘኩም ኪዳኑ 10 ቃላት ድማ ገለጸልኩም። ኣብ ክልተ ጽላት እምኒ ድማ ከኣ ጸሓፎ። እግዚኣብሔር በታ ግዜ እቲኣ ንዓይ ኣብታ ክትወርስዋ እትሓልፍዋ ምድሪ ክትገብርዎ ሕጋጋተይ ፍርድታተይ ክምህረኩም ኣዘዘኒ። በታ እግዚኣብሔር ኣብ ሆሬብ ካብ ማእከል ሓዊ ክዛረበኩም መዓልቲ ገለ መልክዕ ኣይረአኹምን እሞ ተጠንቂቁም ነፍሳትኩም ሓልዉ። ብዝኾነ ምስሊ ብመልክዕ ሰብኣይ ወይ ናይ ሰበይቲ እተወቕረ ምስሊ ብምግባርኩም ከይትባላሸዉ ኣብ ልዕሊ ምድሪ ካብ ዘሎ ኣብ ሰማይ ካብ ዝነፍር ዑፍ ምስሊ ኣብ ምድሪ ለመም ካብ ዝብል ምስሊ ኣብ ትሕቲ ምድሪ ካብ ዘሎ ኩሉ ዓሳ፣ ፀሓይ፣ ወርሒ፣ ከዋኽብቲ ኩሉ ሰራዊት ሰማይ ርኢኻ ኣዒንትኻ ንሰማይ ከይተልዕል ነቶም እግዚኣብሔር ኣምላኽ ከዓ ኣብ ትሕቲ ሰማይ ንዘለዉ ኩሎም ህዝብታት ዝመቐሎም ናብ ምስጋዶምን ምግልጋሎምን ከይትስሓብ ተጠንቀቕ፣ ተሓሎ ክብል ከሎ ንርኢ። ኣብ ቁፅሪ 24 ውሪድ ኢልና ሽዑ እግዚኣብሔር ኣምላኽካ ዝባላዕ ሓዊ ቀናእ ኣምላኽ እዩ እሞ እግዚኣብሔር ኣምላኽኩም ንስኻትኩም ዝኣተዎ ኪዳን ከይትርስዑ እግዚኣብሔር ኣምላኽካ ዝኸልከለካ ዘበለ ገለ መልክዕ ዘለዎ እተወቕረ ምስሊ ከይትገብሩ ተጠንቀቑ ኢሉ። ኣብ 31 ውርድ ኢሉ ኸ እንታይ ኢሉ? እግዚኣብሔር ኣምላኽካ ርሕሩሕ ኣምላኽ እዩ እሞ ኣይሓድገካን ኣይጥንጥነካን፣ ነቲ ምስ ኣቦታትካ ዝመሓሎ ኪዳን ድማ ኣይርስዖን እዩ ኢሉ። ብሰሪ ቅንኣተይ ግን ከጽንተካ እየ፣ ተረፍ ቁሩብ ምስ ተረፍካ ጥራይ ከዓ ክርሕርሃልካ እየ እዩ ዝብል ዘሎ። ስለዚ እግዚኣብሔር ቁጡዕ ኣምላኽ እዩ። ብዘይክኡ ንኻልእ ስእልን ምስልን ተወቕረ ነገራትን ከይንገብር ኣይረአን እዩ እግዚኣብሔር፣ መንፈስ እዩ ኣምላኽ። ስለዚ ቀናእ ኣምላኽ ምዃኑ ካብዚ ቅንኣት እዚ ተላዒልና ሽዑ ንእግዚኣብሔር ጥራይ ከነገልግል፣ ናይ እግዚኣብሔር ዘይኮነ ዘበለ ድማ ክንውግድ፣ ከም ጳውሎስ ናብ ከተማ ኣቴንስ ኣትዩ ኣብኡ ጣዖታት ከምልኹ ምስ ረኣዮም ብሓዊ ተቓጺሉ፣ ተቖጢዑ። ምኽንያቱ ቁጥዓ እግዚኣብሔር ኣብ ውሽጥና ብጀካ ንእግዚኣብሔር ካልእ ከይምለኽ ዝገብረና እዩ እቲ ቅንኣት። ኣብ ምዕራፍ 16 ግብሪ ሃዋርያት እየ ዘንብብ ዘለኹ። ኣብኡ ሲ ሃዋርያ ጳውሎስ ጣዖት ከምልኹ ምስ ረኣዮም ክጉህ ከሎ ንርኢ። ስለዚ ኣብ ምዕራፍ 17 ይቕሬታ፣ ቁፅሪ 16 ጳውሎስ ድማ ኣብ ኣቴና ክጽበዮም ከሎ ነቶም ብጮቱ እታ ከተማ ጣዖታት መሊኣ ምስ ረኣየ እግዚኣብሔር ቀናእ ኣምላኽ ስለ ዝኾነ ኣብ ጳውሎስ ድማ ቅንኣቱ ክለዓዕል ከሎ ኢና ንርኢ። ምስ ረኣየ ብመንፈስ ተቓጸለ። ስለዚ ኣብ ቤት ጸሎት ምስ ኣይሁድን ምስቶም ፈራህቲ ኣምላኽን ኩሎም መዓልቲ መዓልቲ ኣብ ዕዳጋ ምስ ዝረኸቦም ይዘራረብ ነበረ ይብለና። ኣቶም ሰብ ኣቴና ኢልዎም ሽዑ ቁፅሪ 22 ብኩሉ ነገር ምምላኽ ኣማልኽቲ ከም እተብዝሑ ርእየኩም ኣለኹ። እናዘርኩ መቓድስኩም ክርኢ ከለኹ ንዘይትፈልጡ ኣምላኽ ዝብል ተጻሕፈ መሰውኢ ረኸብኩ። እምበኣርሲ እዚ ኸይፈለጥኩም እተምልኾ ዘለኹም ንዕኡ ኣነ ክነግረኩም፣ በይኑ ንሱ ሰማይን ምድርን ዝፈጠረ ካልእ ካልኣይ ዘይብሉ እዩ ኢሉ እቲ ንኣምላኽ ዘለዎ ቅንኣት ክገልጸሎም ከሎ ንርኢ። እምበኣር ኣሕዋተይ ንጽቡቕ ምቕናእ ጽቡቕ ኢሉ ሃዋርያ ጳውሎስ ኣብ ገላትያ ምዕራፍ 4 ንጽቡቕ ምቕናእ ጽቡቕ እዩ። ካብ 17 ክሳብ 19 ዘሎ ንጽቡቕ ክንቀንእ ይግባኣና እዩ። እሞ ቅንኣት ኣምላኽ ሲ ሓጢኣት ክርኢ ከለናስ ሱቕ ክንብል ኣለና ድዩ? ሎሚ ኣብ ቤት ኣምላኽ ሓጢኣት ሳዕሪሩ ኣሎ፣ ነውሪ ሳዕሪሩ ኣሎ። ከም ፍቓድ ኣምላኽ ዘይምምልላስ እናረኣየ ሰብ ተዓዚሙ ቶሎራንስ ዝበሃል ዓለም ከዲንዋ ዘሎ ሸለልትነት ወይ ከም ሻሙ እናበለ ዝኸይድ ህዝቢ መሊኡ ኣሎ። ኣታ ህዝቢ ተንስእ፣ ተንስኢ፣ ንእግዚኣብሔር ንቕናእ፣ ንቤቱ ንቕናእ። እግዚኣብሔር ተመስገነ ይኹን። እምበኣር ንቅድስና ክንቀንእ ኣምላኽ ይደሊ። እግዚኣብሔር ተመስገነ ይኹን። እግዚኣብሔር እኮ ቅንኣት ዘለዓዕል ኣምላኽ እዩ። ኣብ ኢሳያስ 42 ካብ 13 ክሳብ 15 እግዚኣብሔር ቅንኣት የለዓዕል፣ ንውግእ ከይተረፈ ቅንኣት የለዓዕል። ጸላኢ ዝገብሮ ግብሪ ርኢናሲ ነቲ ጸላኢ ዝገብሮ ግብሪ ብውግእ ናይ እግዚኣብሔር ተዋጊእና ክንቀንእ እሞ ክንዋጋእ። ጎልያድ ንኣብነት ነቶም ደቂ እስራኤል ነቶም ናይ እግዚኣብሔር ህዝቢ ከናሹ ከቃልል ምስ ረኣየ ቅንኣት ናይ ህዝቡ ቅንኣት ናይ ሽሙ ሒዝዎ ዳዊት መንእሰይ ክነሱ ኣርባዕተ እምኒ ካብቲ ሩባ ወሲዱ ነዚ ዘይግዙር ፍልስጤማዊ ራዕ ከብሎ ከሎ ንርኢ። ሎሚ ንህዝቢ እግዚኣብሔር እንቐንእ፣ ንቤቱ እንቐንእ፣ ንኣገልግሎት እንቐንእ፣ ንጽድቂ እንቐንእ ሰባት ክንከውን ኣምላኽ ይደልየና ኣሎ። እግዚኣብሔር ተመስገነ ይኹን። ሓጢኣት ሸለል ዝብሉ ሰባት ክንከውን ኣይግብኣናን እዩ። ፊንሃስ ኣብ ዘኍልቍ ምዕራፍ 25 ሓጢኣት ክገብሩ ክምንዝሩ ምስ ረኣየ፣ እቶም ዝረኸሱ፣ እቲ ሓደ ሓንቲ ሒዙ ናብቲ ሰፈር ይኸይድ፣ እቲ ሓደ ኸዓ ናብቲ ብጣዕሚ ተቓጺሉ። ሓደ ብፍላይ ካብቶም ሰበስልጣናት ወይ ካብቶም ምርኡያት ንሓንቲ ጓል ምርኡይ ዝኾነት ሒዙ ናብ ከራኽሳ ናብቲ ሰፈር ክኸይድ ከሎ ደድሕሪኡ ስዒቡ ብኹናት ገይሩ ከም ዘጣበቆ እሞ ቅንኣተይ ስለ ዝቐንአ ኣነ ድማ ይቕረ ኢለ ኣለኹ ኢሉ እግዚኣብሔር ነቲ መዓት ጠጠው ከብሎ ከሎ ብምኽንያት ፊንሃስ ንርኢ። ሎሚ ከም ፊንሃስ ቅንኣት ይሃልወና። ሎሚ ከም እዝራ፣ እዝራ ድማ ኣብ ምዕራፍ 7 መጽሓፍ እዝራ ቁጽሪ 10 ነቲ ህዝቢ ትምህርቲ ከም ዘይብሉ ምስ ረኣየን ምስ ፈለጠን እዝራ ገዛእ ርእሱ ነቲ ህዝቢ ከዳሉ ከሎ ንርኢ። እንታይ? ቃል እግዚኣብሔር ክምርምር፣ ድሓርከ ክምህር፣ ክገብር፣ ክፈልጥ ርእሱ ዳልዩ ፈሊጡ መርሚሩ ኸዓ ሽዑ ኣብ ነህምያ ምዕራፍ 8 መጽሓፍ እግዚኣብሔር ሂቦሞ ቃል ኣምላኽ ከንብበሎምን ክምህሮምን ከሎ ንርኢ። ኣብ እዝራ ምዕራፍ 7 ተዳልዩ፣ ኣብ ነህምያ ምዕራፍ 8 ድማ ኣገልጊሉ። ስለዚ ሎሚ ርእሱ ነቲ ከገልግሎ ዘለዎ ህዝቢ ብብዙሕ ነገር ክዳለወሉ ዝደሊ መን ኣሎ? እንተ ደኣ ኣሊኹም ብኹሉ ርእስኹም ኣዳሉ። ክትመሃር እንተ ደኣ ኾንካ፣ ብዙሕ ነገራት ሓዲግካ ንትምህርቲ ርእስኻ ከተቕንዕ ከለኻ ብዙሕ ትኸስሮ ነገር ኣሎ። ኣብ መጨረሽታ ነቲ ህዝቢ ግን ንበረኸት ትኸውን ማለት እዩ። ዋጋ ኢኻ ትኸፍል። ዋጋ ከፊሎም እዮም ቁም ነገር ገይሮም። እቶም ለይትን መዓልትን ዝጽልዩ ትፈልጡ ዲኹም? ቅንኣት ናይ ቤቱ ዘለዎም፣ ህዝቢ ናብ ጽቡቕ ክመጽእ ዝገብሩ፣ ብጸሎቶም ድማ ዝጋደሉ ከም ዝኾኑ ሎሚ ኣይግዳዱ ሰብ በዚሑ። እዚ ነገር እዚ ኣብ ቤተ ክርስቲያን ክበዝሕ ወይ ክዓቢ ኣይንርእን ኢና። ስለዚ ድልየት ይሃልወና፣ ጸዓት ይሃልወና፣ ቅንኣት ከዓ ይሃልወና። ድልየት ኣብ ውሽጥና ነሕድር፣ ናይ እግዚኣብሔር ድልየት፣ ጸዓት ይሃልወና፣ ንትጋህ። ቅንኣት ከዓ ምስኡ ይኸይድ። ድልየት፣ ጸዓት፣ ቅንኣት። ንኣብነት ብዛዕባ ውህበታት ክንርኢ ከለና ኣብ ቀዳማይ ቆሮንጦስ 12 መወዳእታ ቁጽሪ እንታይ ይብል? ቁጽሪ 31፣ ነተን ዝዓብያ ውህበታት ከዓ ሃረር በሉ፣ ድለዩ፣ ቅንኡ። እንተ ደኣ ነቲ ህዝቢ ኣምላኽ ከተገልግሉ ትደልዩ ኾንኩም ኢሉ። እስካ ከንብቦ። ቀዳማይ ቆሮንጦስ 12 ፍቕዲ 10፣ ምዕራፍ 12 ቁጽሪ 31። ነተን ዝዓብያ ውህበታት ደኣ ጸዓቱ፣ ጸዓት። ሕጂ ኸዓ ዝበለጸ መንገዲ ክሕብረኩም እዩ። ውህበታት እግዚኣብሔር ኣብ ህይወትና ክምዕብል ጸዓት የድልየና። ብዘይ ጸዓት ዝመጽእ የለን። ብኾፍ ኢልካ ዝመጽእ ነገር የለን። ኣብ ምዕራፍ 14 ኸዓ ንፍቕሪ ሰዓብዋ ንመንፈሳዊ ውህበት ምናዳ ክትንበዩ ድማ ቅንኡ፣ ጸዓቱ፣ ቅንኡ። ድሓርከ ኣብ ምዕራፍ 14 መወዳእታ ቁጽሪ 35፣ 39፣ 40፣ ኣሕዋተይ ስለዚ ክትንበዩ ሃረር በሉ፣ ብቋንቋታት ምዝራብ ኣይትኸልክሉ ከዓ ክብል ከሎ ንርኢ። ሃረር በሉ፣ ጸዓቱ፣ ቅንኡ፣ ድለዩ። ድልየትን መን ጽቡቕ ፍቓዱ ኣባና ድልየትን ግብርን ዝገብር ኣምላኽ እዩ። ንድለዮ። ኣንታ ኣምላኽ፣ ኣነስ ምደለኹ ነይረ፣ ሓብተይ ክትሓዊ፣ ሓወይ ክሓዊ፣ ሓብተይ ክትናገፍ፣ ሓወይ ክናገፍ። ኣነስ ነዚ ደልየ ኣለኹ። ንዓይ እንተ ዘይሃብካኒ ዋላ ንኻልእ ሃቦም። ኣነስ ክንበ ደልየ ኣለኹ። ኣነስ ግብሪ ሓይሊ ክረአ እሞ ንስኻ ክትከብር፣ ሰባት ከዓ ክድሕኑ ደልየ ኣለኹ። ኣነስ ነቲ ሓቂ ብርሃን ቃሉ ናብ ህዝቢ ብትኽክል ብዘይ ፍልጠት ከይከውን ክጋደለሉ እየ ዝብል ኣብ ውሽጥና ከነሕድር ከለና እግዚኣብሔር ድማ ደለናዮ ኣባና ይመልኦ ማለት እዩ። እቲ ድልየትና ይፍጽሞ ማለት እዩ። እግዚኣብሔር ተመስገን ይኹን። እምበኣር ቅንኣት ቤትካ በልዓኒ፣ ቅንኣት ቤቱ ይሃለኹም፣ ቅንኣት ቤቱ ይሃለኹ። እግዚኣብሔር ተመስገን ይኹን። ብመንፈስ ንቃጸል፣ ኣብ ውሽጥና ንንደድ። መሰረቱ ካበይ እዩ መጺኡ ዘሎ? ኣብ 12 ሮሜ ቁፅሪ 11 ንምትጋህ ኣይትተሃከዩ፣ ትግሁ፣ ንጸሎት ትግሁ፣ ንምንባብ ቃል ኣምላኽ ትግሁ፣ ንቅዱስ ነገር ትግሁ፣ ናብ ቤት ኣምላኽ ኣእጋርኩም ንምኻድ ይቐልጥፍ፣ ትግሁ። በዚ ትግሃት እዚ ኸዓ መንፈስኩም ይቃጸል እሞ ንእግዚኣብሔር ኣገልግሉ። እግዚኣብሔር ይባርኩም። እምበኣር ክንጽሊ ኢና። ክትፍወሱ ኸዓ ኢኹም። እስከብቲ ዝሕመኩም ብሽም የሱስ ዘይቲ እናለኸኹም ጸልዩ። ብሽም የሱስ ይብል ኣለኹ። እቲ ዘይቲ ኣይኮነን፣ እቲ ኣብ ስሙ ዘሎ ሓይሊ በቲ ናይ ምሳሌ መንፈስ ቅዱስ ዝኾነ ዘይቲ ኣብቲ ዝሕመኩም ካብ ርእስኹም ክሳዕ ከብዲ እግርኹም ዘሎ ሓዝዎ እሞ ሓዊ ክሓልፍ እዩ። ሓይሊ እግዚኣብሔር ክሓልፍ እዩ። ቃሉ ልኢኹ ይሐዊ እግዚኣብሔር። መንፈስ ቅዱስ ኣብ ጥቓኹም ኣሎ። እግዚኣብሔር ኣይድረትን እዩ። ንጸሊ። ጎይታ፣ በዛ ሰዓት እዚኣ ይጽሊ ኣለኹ፣ ኣብ ርሑቕን ኣብ ቀረባን ነዚ መደብ እዚ ዝከታተሉ ዘለዉ፣ ብሕማም ዝሳቐዩ፣ ሰይጣን ዘናውጾም፣ ድቃስ ዝስእኑ፣ ዘባህርሮም፣ ኣብ ነፍሶም ዝሓደረ ናይ ኣጋንንቲ ሰራርሓ፣ ብጥንቆላ፣ ብድግምቲ፣ ብዝተፈላለየ መንገዲ ካብ ዓልየት ተሳጊሩ ዝመፀ፣ ብዝተፈላለየ መንገዲ ዝመጾም፣ ብሓጢኣት ዝመፀ ሕማም፣ ኣበሶኦም ክናዘዙ፣ ናባኻ ክዕረቑ፣ ሕማሞም ድማ ይቕረ ክትብል፣ ሕማሞም ዘበለ ኣእዳዎም ኣብ ዘንበርዎ ብስም የሱስ ክርስቶስ ኪድ መርገም ተሰበር። ነጸላ ከም ዝቕንጠጥ ብሽም የሱስ ፍርሃት ዘበለ፣ ጭንቀት ዘበለ፣ ጸልማት ዘበለ ካብ ህይወቶም ይገፈፍ። ሕማም መርዘን፣ ሕማም ሳምቡእ፣ ሕማም መዓናጡ፣ ሕማም ኮላሊት፣ ሕማም ማህፀን፣ ሕማም ጅማውቲ፣ ሕማም ዓጻጽምቲ፣ ሕማም ልቢ፣ ሕማም ዓይኒ፣ ሕማም ኣእዛን፣ ሕማም ነፍሲ በኢየሱስ ክርስቶስ ስም ኪድ፣ ውፃእ፣ ልቐቕ። በኢየሱስ ክርስቶስ ስም ኪድ እዘካ ኣለኹ። ብስመይ ገለ ነገር ተለመንኩም ክገብሮ እየ ስለ ዝበልካ ጎይታ፣ ብሽምካ ጸሊና ኣለና። ንስኻ ድማ ኣብ ኣሕዋተይን ኣብ ኣሓተይን ኣብ ኣቦታተይን ኣብ ኣዴታተይን ትገብሮ ስለ ዘለኻ የመስግነካ ኣለኹ። ተስኡ፣ ብስም የሱስ ክርስቶስ ጸሊና ኣለና። ድሮ ሓይሊ ኣምላኽ ሓሊፉኩም ኣሎ። ደሊኹም ሰኣንዎ። እግዚኣብሔር ሰናይ እዩ። ንኣምላኽ ድማ ክብሪ ሃቡ። ኣሜን።